ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ዋንጫ ዓለም ረቡዕ 30 ሕዳር ኣባላት ምድብ ኣርባዕተን ሓሙሽተን ብዘካየድኦ ሳልሳይ ናይ መወዳእታ ናይ ምድብ ግጥም ቀጺሎም ስዮም። ኣቐዲመን ኣባላት ምድብ ሰለስተን ኣብ ተመሳሳሊ ሰዓት ጸወተን ኣካይደን። ኣውስትራልያ ኣንጻር ዴንማርክ ኣብ ስታድየም ኣልጀኑብ ድማ ገጢመን። ናብዚ ግጥም ኣውስትራልያ ክልተ ዕድል እያ ሒዛ ኣትያ። ኣብ ልዕሊ ዴንማርክ ክትዕወት ወይ ድማ ምስ ዴንማርክ ማዕረ ተፈላልያ ቱኒዝያ ብፈረንሳ ክትሰዓር። ዴንማርክ ድማ ናብ ዝቕጽል ዙርያ ክትሰግር እንተኾይና ንኣውስትራልያ ክትስዕራን ቱኒዝያ ድማ ብፈረንሳ ክትሰዓርን ዝብል ኣዝዩ ጸቢብ ዕድል ሒዛ እያ ኣትያ። ናብ ጸወታ ምስ እንምለስ ኣብ ቀዳሞት 45 ደቂቕ ካብ ዝጥቀስ ፈተነታት ሓሊፈን ሸቶ ከመዝግባ ብዘይምኽኣለን ንዕረፍቲ ብዘይ ሸቶ 0-0 ተፈላየን። ድሕሪ ዕረፍቲ ኣውስትራልያ ኣብ መበል 60 ደቂቕ ብመንገዲ ማቲው ሌኪ ፋልሜት ሸቶ ኣመዝጊባ። ዴንማርካውያን ግብረ መልሲ ክህቡ ብዘይምኽኣሎም ኣብቲ ግጥም 1-0 ተረቲዖም ብኣግኦም ካብቲ ውድድር ተገሊፎም። ኣውስትራልያ ንፈረንሳ ተኸቲላ ናብ ግጥማት ኣውደቀ ምሕላፍ ሰጊራ ኣላ። ቱኒዝያ ኣብ ስታድየም ኤዱኬሽን ኣንጻርታ ኣቐዲማ ናብ ዝቕጽል ዙርያ ምሕላፋ ዘረጋገጸት ፈረንሳ እያ ገጢማ። ቱኒዝያ ናብ ዝግጥም ጸቢብ ናይ ምሕላፍ ዕድል ሒዛ እያ ኣትያ። ቱኒዝያ ኣብ ልዕሊ ፈረንሳ ክትዕወት፣ ኣውስትራልያን ዴንማርክ ድማ ማዕረ ክፈላለያ እቲ ንቱኒዝያ ናብ ዝቕጽል ዙርያ ከሕልፍ ዝኽእል ውጽኢት እዩ። ፈረንሳ እውን ንምድባ በሪሓ ናብ ዝቕጽል ዙርያ ንምስጋር ነዚ ጸወታ ኣቕሊላ ከምዘይትሪኦ ግምት ብዙሓት ተንተንቲ ኩዕሶ እግሪ እዩ ነይሩ። ይኹን እምበር ኣሰልጣኒ ሃገራዊት ጋንታ ፈረንሳ ዲድየ ዲሻምፕ ንከም ኬልያን ምባፐን ኣንትዋን ግሬዝማን ዝኣመሰሉ ወሰንቲ ተጻወቱ ኣብ ወንበር ተቐየርቲ ኣቐሚጡ እዩ ጸወትኡ ፈሊሙ። እዘን ክልተ ሃገራውያን ጋንታታት ንዕረፍቲ ብዘይ ሸቶ 0-0 እየን ኣምሪሐን። ድሕሪ ዕረፍቲ ኣብ መበል 58 ደቂቕ ኣካፋሊ ቱኒዝያ ዋሃብ ካዚሪ ፋልሜት ሸቶ ናይቲ ግጥም ኣመዝጊቡ። ቱኒዝያ ብዝሓዘቶ ውጽኢት ዕጉብ ዘይነበረ ዴሻምፕ ንኣዕሪፎም ዝጸንሐ ኬልያን ምባፐን ኣንትዋን ግሬዝማን ናብ ሜዳ ልኢኽዎም። ግሬዝማን ኣብ ተወሳኺ ደቂቕ ንፈረንሳ ማዕረ ዝገበረ ሸቶ ኣመዝጊቡ እኳ እንተነበረ፣ ማእከላይ ዳኛ ግን ሓገዝ ቫር ሓቲቱ ሰሪዝዋ። እቲ ግጥም ድማ ብዓወት ቱኒዝያ 1-0 ተዛዚሙ። ፈረንሳ ንምድባ መሪሓ ናብ ዝቕጽል መድረኽ ክትሓልፍ እንከላ፣ ቱኒዝያ ድማ ብኽብሪ ካብቲ ውድድር ተኣልያ። ግጥማት ዋንጫ ዓለም ሓሙስ 1 ታሕሳስ ኣባላት ምድብ ሓሙሽተን ሽዱሽተን ብዘካይድኦ ሳልሳይ ናይ መወዳእታ ናይ ምድብ ግጥመን ክሰላስል እዩ። ግጥማት ዋንጫ ዓለም 1 ታሕሳስ ኣባላት ምድብ ሓሙሽተን ሽዱሽተን ብዘካይድኦ ሳልሳይ ናይ መወዳእታ ናይ ምድብ ግጥም ቀጺሉ ከምሲ እዩ። በዚ መሰረት ካናዳ ኣንጻር ሞሮኮ፣ ክሮኤሽያ ኣንጻር ቤልጁም፣ ኮስታሪካ ኣንጻር ጀርመን፣ ጃፓን ድማ ኣንጻር እስጳኛ ክጻወታ እየን። ጀርመን ኣንጻር ኮስታሪካ እተካይዶ ግጥም ሓደ ካብ ወሰንቲ ግጥማት ናይ ሓሙስ ምሸት እዩ። ሃገራዊት ጋንታ ጀርመን ናብ ዝቕጽል ዙርያ ክትሰግር እንተኾይና፣ ንኮስታሪካ ረቲዓ ዓወት እስጳኛ ኣብ ልዕሊ ጃፓን ምጽባይ እዩ። ካብዚ ብተወሳኺ ፈረንሳ ኣብ ልዕሊ ኮስታሪካ ብገፊሕ ተዓዊታ፣ ጃፓንን እስጳኛን ማዕረ ምስ ዝፈላለያ እውን እቲ ካልእ ንጀርመን ከሕልፍ ዝኽእል መንገዲ እዩ። ጀርመንን ኮስታሪካን ኣብ ዋንጫ ዓለም 2006 ተራኺበን ምንባረን ዝዝከር ኮይኑ፣ ኣብቲ ግጥም ጀርመን 4 ብ2 ተዓዊታ። ጀርመን ኣንጻር ናይ ካሪብያን ሃገራት ኣብ ዘካየደቶ ሸሞንተ ግጥማት ዋንጫ ዓለም ኣብ ሽዱሽተ ተዓዊታ። ኣብ ሓንቲ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ኮስታሪካ ኣንጻር ኤውሮጳውያን ሃገራት ኣብ ዘካየደቶ 11 ግጥማት ዋንጫ ዓለም ኣብ ሓንቲ ግጥም ጥራይ እያ ተዓዊታ። ኣብ ዋንጫ ዓለም 2014 ኣብ ልዕሊ ጥልያን 1-0 ተዓዊታ። ኣብ ሓሙሽተ ማዕረ ተፈላልያ፣ ኣብ ሓሙሽተ ድማ ተረቲዓ። ኣሰልጣኒ ሃገራዊት ጋንታ ጀርመን ሃንስ ፍሊክ ንጆሴፍ ሄርበርገር ተኸቲሉ ኣብ ክልተ ተኸታተልቲ ግጥማት ዋንጫ ዓለም ክዕወት ዘይከኣለ ካልኣይ ጀርመናዊ ኣሰልጣኒ ኮይኑ ኣሎ። ወዲ 19 ዓመትን 274 መዓልታትን ጀማል ሙሲያላ ንቶማስ ሙለር በሊጹ ብዕድመ ዝነኣሰ ኣብ ዋንጫ ዓለም ንሸቶ ቀረብ ዝገበረ ጀርመናዊ ተጻዋታይ እውን ኮይኑ እዩ። ተዓዋቲት ዋንጫ ዓለም 2010 እስጳኛ ኣብ ኣህጉራዊ ስታድየም ኣልኸሊፋ ኣንጻር ጃፓን ክትገጥም እያ። እስጳኛ ናብ ዝቕጽል ዙርያ ንኽትሰግር ናብ ዝግጥም ክልተ ዕድል ሒዛ ክትኣቱ፣ ዓወት ወይ ድማ ማዕረ። ጀርመንን ኮስታሪካን ማዕረ ምስ ዝወጽኣ እውን እስጳኛ ዋላ ብጃፓን ትሰዓር ብጸብለልታ ሸቶ ናብ ዝቕጽል ዙርያ ናይ ምሕላፍ ዕድላ ክህልዋ እዩ። እስጳኛን ጃፓንን ኣብ ሚያዝያ 2001 ኣብ ዘካየደኦ ምሕዝነታዊ ግጥም እስጳኛ 1-0 ተዓዊታ ነይራ። እስጳኛ ኣብ ዋንጫ ዓለም ኣንጻር ኤስያውያን ሃገራት ኣብ ዘካየደቶም ሓሙሽተ ግጥማት ኣይተረትዐትን። ኣብ ሰለስተ ተዓዊታ፣ ኣብ ክልተ ድማ ማዕረ ተፈላልያ። እስጳኛ ኣብ ዝሓለፉ ትሽዓተ ተሳትፎ ኣብ ውድድራት ዋንጫ ዓለም ኣብቶም ሸሞንተ ንሳልሳይ ናይ ምድብ ጸወታ ተዓዊታትሉ እያ። ጃፓን ካብ ዝሓለፉ ኣርባዕተ ግጥማታ ኣብ ዋንጫ ዓለም ኣብ ሰለስተ ተረቲዓ። ብኣንጻሩ እስጳኛ ኣብ ዝሓለፉ ሸውዓተ ግጥማት ዋንጫ ዓለም ኣይተረትዐትን። ኣብ ሰለስተ ተዓዊታ፣ ኣብ ኣርባዕተ ድማ ማዕረ ተፈላልያ። ጃፓን ኣብዚ ግጥም ተተዓዊታ ኣብ ታሪኻ ንኻልኣይ ተኸታታሊ ግዜኣ ናብ ግጥማት ኣውዲካ ምሕላፍ ክትሰግር እያ። ካብዚ ተወሳኺ ኣሰልጣኒ እዛ ሃገራዊት ጋንታ ሃጂመ ሞሪያሱ ንታኬሺ ኦካዳን ኣኪራ ኒሾኖን ተኸቲሉ ሳልሳይ ኣሰልጣኒ ንጃፓን ናብ ዓውዲ ምሕላፍ ዘስገራ ኣሰልጣኒ ክኸውን እዩ። ኣልቫሮ ሞራታ ኣብ ዝሓለፉ ክልተ ግጥማት ስጳኛ ካብ ወንበር ተቐየርቲ ተላዒሉ ክልተ ሸቶ ከም ዘመዝገበ ዝዝከር እዩ። ስጳኛዊ ቴልሞ ዛራ ኣብ ሰለስተ ተኸታተልቲ ግጥማት ዋንጫ ዓለም ካብ ወንበር ተቐየርቲ ተንሲኡ ሰለስተ ሸቶታት ኣመዝጊቡ ዝጸንሐ ተጻዋታይ እዩ። ኣባላት ምድብ ሽዱሽተ ቤልጅምን ክሮኤሽያን ዘካየዶ ግጥም እውን ሓደ ካብ ወሰንቲ ግጥማት ናይ ሓሙስ ምሸት እዩ። ኣብዚ ግጥም ዝተዓወተት ጋንታ ብቐጥታ ቦታ ኣብ ዓውዲ ምሕላፍ ከተውሕስ እያ። ማዕረ ምስ ዝፈላለያ እውን ቤልጅም ናብ ዝቐጽል ዙርያ ክትሰግር እንተኾይና፣ ሞሮኮ ብካናዳ ብገፊሕ ምስ እትርታዕ እዩ። ንዝሓለፉ ክልተ ርክባተን እዘን ሃገራውያን ጋንታታት ስጳኛ ተዓዊታ ዘሎ። ክሮኤሽያን ቤልጅምን ኣብ ቀጠር እዩ ናይ ፈለማ ርክበን ኣብ ዋንጫ ዓለም። ክሮኤሽያ ኣንጻር መዛንዋ ኤውሮጳውያን ሃገራት ኣብ ዘካየደቶ 10 ግጥማት ኣብ ክልተ ግጥም ኣንጻር ፈረንሳ ጥራያ ተረቲዓ። ኣብ ሽዱሽተ ተዓዊታ፣ ኣብ ክልተ ድማ ማዕረ ተፈላልያ። ቤልጅም ብሞሮኮ ድሕሪ ምርታዓ ን13 ግጥማት ዝኸደ ናይ ምድብ ግጥማት ዓወታ ተዓንቂጹ እዩ። ቤልጅም ኣብ ዋንጫ ዓለም 2022 ካብ ዘካየደቶም ክልተ ግጥማት ካብ ዘካየደተን 19 ፈተነታት ሓንቲ ሸቶ ጥራይ እያ ኣመዝጊባ። እዚ ቁጽሪ እዚ ድማ ድሕሪ ዋንጫ ዓለም 1982 እቲ ዝወሓደ ኣሃዝ እዩ። ክሮኤሽያ ኣቐዲሙ ሸቶ ኣብ ዝተቖጸርዋ ዳሕረዎት ኣርባዕተ ግጥማት ኣይተረትዐትን። ኣብ ክልተ ተዓዊታ፣ ኣብ ክልተ ድማ ተረቲዓ። ሓላው ልዳት ቤልጅም ኮርትዋ ኣብዚ ግጥም ተተሰሊፉ፣ ቀዳማይ ሓላው ልዳት እዛ ሃገራዊት ጋንታ 100 ግጥማት ዘካየደ ክኸውን እዩ። ካብዚ ተወሳኺ ኮርትዋ ንቨርቶገን፣ ኣክሰል ዊሰል፣ ቶቢ ኣልደርዊልድ፣ ኤደን ሃዛርድ፣ ድሬስ መርተንስን ሮሜሉ ሉካኩን ተኸቲሉ ሻውዓይ ዝበዝሐ ማልያ ሃገራዊት ጋንታ ቤልጅም ወድዩ ዝተጻወተ ክኸውን እዩ። ኣብ ስታድዩም ኣልቱማማ ንካናዳ እትዕድም ሞሮኮ ኣብዚ ግጥም እንተተዓዊታ ውጽኢት ቤልጅምን ክሮኤሽያን ብዘየገድስ ቦታኣ ኣብ ዓውዲ ምሕላፍ ከተውሕስ እያ። ካናዳ ግን ኣቐዲማ ሳንጣ ጠርኒፋ ዝጸንሐት ሃገራዊት ጋንታ እያ። ኣብ ዋንጫ ዓለም ንፈለማ ግዜ ዝራኸባ ዘለዋ እዘን ሃገራውያን ጋንታታት ኣብ ዝሓለፈ እዋናት ኣብ ኩለን ውድድራት ኣብ ሰለስተ እዋናት ተራኺበን ነይረን። ሞሮኮ ኣብ ክልተ ግጥማት ክትዕወት እንከላ ኣብ ሓንቲ ግጥም ድማ ማዕረ ተፈላልያ። እዚ ጸወታ ሞሮኮ ንሓሙሻይ ግዜ ኣንጻር እዛ ኤውሮጳዊት ሃገር እትገጥመሉ ጸወታ እዩ። ሞሮኮ ኣብ ዝሓለፉ ኣርባዕተ ግጥማታ ኣንጻር ፔሩ፣ ስዑድ ዓረብ፣ ብራዚልን ኢራንን ተረቲዓ እያ። ሞሮኮ ኣብ ዝሓለፋ ግጥማ ኣንጻር ቤልጁም ምዕዋታ ስዒቡ ኣብ ታሪኻ ኣብ ዋንጫ ዓለም ሳልሳይ ዓወታ ኣመዝጊባ። እተን ዝሓለፋ ክልተ ዓወታት እውን ኣንጻር ኤውሮጳውያን ሃገራት ዘመዝገበተን እያ። ሞሮኮ ኣብ ታሪኻ ድሕሪ 1986 ንፈለማ ግዜ ናብ ዝቕጽል ዙርያ ክትሰግር እያ ናብ ጸወታ ከተምርሕ። ሞሮኮ ኣብ ዝሓለፈ ሽዱሽተ ግጥማታ ወይ ድማ ን622 ደቓይቕ ልዳታ ኣይድፈረትን። ዝሓለፈ ሰሙን ካብ ማንቸስተር ዩናይትድ ብሓባራዊ ምርድዳእ ድሕሪ ምፍልላዩ ኣብዚ እዋን ብዘይ ጋንታ ዝርከብ ክርስቲያኖ ሮናልዶ ዓመታዊ 137 ሚልዮን ፓውንድ እናተኸፍሎ ንዝቕጽሉ 2 ዓመትን መንፈቕን ምስ ስዑዳዊት ክለብ ኣልነስር ክጻወት ተሰማሚዑ ከም ዘሎ ኣብ ስጳኛ ሰፊሕ ሸፈነ ዘለዋ ጋዜጣ ማርካ ሓቢራ። እዚ መስርሕ ወግዓዊ ምስ ዝኸውን ድማ ሮናልዶ ኣብ ዓለም ካብ ዘለዉ ስፖርታውያን እቲ ዝበዝሐ ኣታዊ ዝረክብ ተጻዋታይ ክኸውን እዩ። በዚ መሰረት ሮናልዶ ኣባል ክለብ ኣልነስር ክኸውን ተበቒዑ ኣብ ዓመት 173 ሚልዮን ፓውንድ፣ ኣብ ወርሒ 14.4 ሚልዮን ፓውንድ፣ ሰሙናዊ 3.33 ሚልዮን ፓውንድ፣ ንመዓልቲ 476 ሽሕ ፓውንድ፣ ኣብ ሰዓት 19.9 ሽሕ ፓውንድ፣ ኣብ ደቂቕ 330 ፓውንድ፣ ኣብ ካልኢት ድማ 5.50 ፓውንድ ናብ ሕሳቡ ኣታዊ ክገብር እዩ። ሮናልዶ ኣብ ክራማት ካብ መቐናቕንቲ ኣልነስር ዝኾነት ኣልሂላል እውን ሰሙናዊ 3 ሚልዮን ፓውንድ ክትከፍሎ ንዝቐረበትሉ ሕቶ ከም ዝተሓሰሞ ከም ዝሓበረ ዝዝከር እዩ። ብሩዲ ጋርሽያ እትዕለም ኣልነስር ኣብዚ እዋን ኣብ ሊግ ስዑዲ ካብ መቐናቕንቲ ኣልሸባብ 3 ነጥቢ ማሕዲጋ ካልኣይ ተርታ ሒዛ ኣላ። ኣልነስር ሓንቲ ካብ ዕዉታት ጋንታታት ስዑድ ዓረብ ኮይና፣ ንሊግ ስዑድ ዓረብ ድማ ትሽዓተ ግዜ ዝተዓወተትሉ ጋንታ እያ። ናይ ቅድም ሓላው ልዳት ኣርሰናል ዴቪድ ኦስፒናን ሓለቓ ሃገራዊት ጋንታ ካሜሮን ቪንሰንት ኣቡበከርን ገለ ካብ ስሙያት ተጻወቲ ኣብ ሕቑፊ ኣልነስር ዝርከቡ ተጻወቲ እዮም። ከም መግለጺ ማርካ፣ ሮናልዶ ኣብ ዝቕጽሉ 2 ዓመትን ፈረቓን ካብ ኣልነስር 432 ሚልዮን ፓውንድ ኣታዊ ክገብር ክትብል እያ ንኣፍቀርቲ ኩዕሶ እግሪ ዓለም ኣገራሚ ዝኾነ ዜና ዘርጊሓ። ኣብ መወዳእታ ተወሳኺ ዜና። ድሕሪ 20 ዓመታት ብራዚላዊ ናይ ኩሉ ግዜ ብሉጽ ቁጽሪ 9 ሮናልዶ ብዛዕባ እቲ ኣብ ዋንጫ ዓለም 2002 ኮርያ ጃፓን ሒዝዎ ዝኣተወ ቅዲ ጸጉሪ ርእሲ ኣመልኪቱ መግለጺ ሂቡ ኣሎ። ሮናልዶ ኣብቲ ግዜ ብሉጽ ምንቅስቓስ ብምርኣዩ ሃገሩ ብራዚል ኣብ ታሪኻ ንሓሙሻይ ግዜ ነታ ዋንጫ ክትዓትራ ሓደ ካብቶም መሪሕ ተራ ዝተጻወቱ ኣባላት እታ ሃገራዊት ጋንታ እዩ። ሮናልዶ ቅድሚ ናይ ፍጻመ ግጥም ኣንጻር ጀርመን ኣብ ዝነበሩ ግጥማት ንቡር ዝበሃል ቅዲ ጸጉሪ እናተኸተለ እዩ መጺኡ። ይኹን እምበር ቅድሚ ናይ ፍጻመ ጸወታ ኣንጻር ጀርመን ብኣጸዋውዓ ሃገርና ቅዲ ቁንጮ ቁንጮ ኣቀማቕማ እዩ ተኸቲሉ። ንሮናልዶ ተኸቲሎም ብርክት ዝበሉ ቆልዑ ንገዛእ ርእሶም ነቲ ቅዲ ኣቀማቕማ ስዒቦም እዮም። ኣብ ሃገርና እውን ከም ንዝክሮ ብርክት ዝበሉ ቆልዑ ናይቲ ግዜ ነቲ ቁንጮ ቁንጮ ዝበሃል ቅዲ ጸጉሪ ርእሲ ኣብ ትግባረ ኣውዒሎም እዮም። ሮናልዶ ነቲ ናይቲ ግዜ ኣጋጣሚ ኣብዚ ሕጂ እዋን ኮይኑ ክዝክሮ እንከሎ ከም ዘስሕቆ እዩ ዝገልጽ። ምስ ሓንቲ ማዕከን ዜና ኣብ ዝገብሮ ቃለ መሕትት ድማ፣ ደቀን ከምቲ ናተይ ቅዲ ጸጉሪ ርእሲ ተኸቲሎም ዝተዓዘባ ኩለን ኣዴታት ዓለም ይቕሬታ ይሓተን ክብል ገሊጹ። ይኹን እምበር፣ ድሕሪ መጋረጃ ቅዲ ጸጉሪ ርእሲ ሮናልዶ ምስጢር ነይርዎ እዩ። ሮናልዶ ኣብ ግጥም ፍርቂ ፍጻመ ኣንጻር ቱርኪ ነታ ንብራዚል ዘዐወተት ሸቶ ድሕሪ ምምዝጋቡ መጉዳእቲ ጸይሩ ወጺኡ። ነቲ ስዒቡ ዝተኸተሎ ቅዲ ጸጉሪ ድማ፣ ሰባት ብዛዕባ እቲ ዝተሃርሞ ከይዛረቡ ኣንፈቶም ንምጥምዛዝ ነቲ ኣገባብ ከም ዝተጠቐመሉ እዩ ገሊጹ። ድሕሪ ግጥም ኣንጻር ቱርኪ ነቲ ሓድሽ ቅዲ ጸጉሪ ንደቂ ጋንታይ ኣርእየዮም እየ። ፈቲኹሞ ዶ እውን ኢለዮም። ኣደ፣ በጃኻ እለዮ ኣይጽብቐልካን ኢሎምኒ። እቶም ነቲ ቅዲ ጸጉሪ ዝተዓዘቡ ጋዜጠኛታት ግን ብዛዕባ እቲ ማህረምተይ ረሲዖም ኣብ ቅዲ ኣቀማቕማይ እዮም ኣተኲሮም ክብል ነቲ ኣጋጣሚ ንድሕሪት ተመሊሱ ዘኪሩ። እቲ ሮናልዶ ዝሓሰቦ ሽጣራ ግን ብዝግባእ ሰሪሑ እኳ እንተኾነ፣ ኣብ መላእ ዓለም ክንዱ ጽልዋ ከሕድር ግን ዘይትጽቢታዊ ኮይንዎ። እቲ ቅዲ ኣቀማቕማን መጉዳእትን ግን ንብራዚላውያን ካብ ምልዓል ዋንጫ ዓለም ኣይዓገቶምን። እቲ ኮኸብ ተጻዋታይ ኣብ ፍጻመ ኣንጻር ጀርመን ብዘመዝገበን ክልተ ሸቶታት ብራዚል ንሓሙሻይ ናይ መወዳእታን ግዜኣ ነታ ዋንጫ ኣልዒላታ። ሮናልዶ ድማ ብውልቁ ብሸሞንተ ሸቶ ብሉጽ ኣመዝጋቢ ሸቶ ናይቲ ውድድር ብምዃን ወርቂ ጫማ ከም ዝዓተረ ናይ ቅድሚ 20 ዓመታት ተዘክሮታት እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።